بسم آبن والدن منفس قدسن حد أملاخ أمين أمان بأمان فقرات حواتين حتين زابير آب أبونا زابير ول تسفانا زابير منفس قدس قداسينا سلزخونه نمسجنو فقرات حواتين حتين بروخ صوم يقبرلنا افتنا 9 محلتي نقبرو زلنا قعزون بعلو أملاخ يبارخلنا بروخ لتسنبت سنبت عرفتي سنبت حداسي سنبت قداسي يقبرلنا قدامين باب كابوريت زفترت كم عرف 10 كلته كافقدي حدا እግዚአብሔር ናብራም ከምጽውዖ እግዚአብሔር ድማ ናብራም ካብ ዓድኻን ካብ አዝማድካን ካብ ዓዲ አቦኻን ውፃእ ናብቲ ኣነ ዘርኤካ ምድሪ ኸኣ ኺድ ዓብዪ ህዝቢ ክገብረካን ክባርኸካን እየ ንስምካ እውን ክዕብዮ እየ ንበረኸት ድማ ክትከውን ኢኻ ንዝባረኹኻ ክባርኾም ንዝረገመካ ድማ ክረግሞ እየ ህዝቢ ዓለም ድማ በኣኻ ክባረኹ እዮም በሎ አብርሃም ከዓ ናብቲ እግዚአብሔር ዝኣዘዞ ኸደ ሎጥ ድማ ምሳኡ ኸደ አብርሃም ካብ ካራን ክወፅእ እንከሎ ወዲ 75 ዓመት ነበረ ካብ መዝሙር 33 መዝሙር ምስጋና አቱም ጻድቃን በቲ እግዚአብሔር ዝገበሮ እልል በሉ አቱም ትእዘዝዎ ንእግዚአብሔር ከተመስግንዎ ይግባእ እዩ ንእግዚአብሔር ብመሰንቆ አመስግንዎ 10 አውታር ብዘለዎ በገና ዘምሩሉ ሓድሽ መዝሙር ዘምሩሉ አጸቢቅኩም ቃኒሉ እልል በሉሉ ቃል እግዚአብሔር ሐቅ ኩሉ ሐቂ እዩ ተግባሩ ኩሉ እውን እሙን እዩ እግዚአብሔር ጽድቅን ፍትሕን ይፈቱ ምድሪ ኸኣ ብምሕረቱ ምልእቲ እያ እግዚአብሔር ንሰማያት ብትእዛዙ ንፀሓይን ወርሕን ኸዋኽብትን ከዓ ብቃሉ ፈጠሮም ንማያት ባሕሪ ኣብ ሓደ ይእክቦ ንዓማዓሞቕ ባሕሪ ኣብ መዛግብቲ ይዓጽዎ ምድሪ ብምልእታ ንእግዚአብሔር ተምልኮ ኣብ ዓለም ዝነብሩ ኩሎም ህዝቢ ንእግዚአብሔር የኽብርዎ ንሱ ምስ ተዛረበ ዓለም ተፈጥረ ንሱ ምስ ኣዘዘ ኩሉ ህልው ይኾነ እግዚአብሔር ንምኽሪ ኣሕዛብ ከንቱ ይገብሮ ንሓሳባት ህዝብታት የጥፍኦ ምኽሪ እግዚአብሔር ግና ንዘላለም ይነብር ሓሳባቱ እውን ንውልድ ወለዶ ይቐውም እግዚአብሔር ዘኣምላኹ ህዝቢ ብሩኽ እዩ እቱ ናቱ ክኸውን ዝሓረዮ ህዝቢ ብሩኽ እዩ እግዚአብሔር ካብ ሰማያት የማዕዱ ንኹሎም ደቂ ሰብ ይጥምቶም ንሱ ነቶም ኣብ ምድሪ ዝነብሩ ኩሎም ኣብ ቦታ ማሕደሩ ኮይኑ ይምልከቶም ኣብ ልቦም ሓሳባት የንብር ንተግባር ኩላቶም ድማ ይፈልጦ ንጉስ ብምብዛሕ ሰራዊት ኣይስዕርን ጀግና ብዓብዪ ሓይሉ ኣይዕወትን ፈረስ ዓወት ኣይውህበካን እዩ ተዓብዪ ሓይሉ እውን ኣይከድሕነካን እዩ እግዚአብሔር ነቶም ዝፈርህዎን ነቶም ብምሕረቱ ተስፋ ዝገብሩን ይሕልዎም ንሱ ንኣታቶም ካብ ሞት የድሕኖም ብዘበን ጢሜት ብህይወት የንብሮም ንሕና ትጽቢትና ካብ እግዚአብሔር እዩ ሓገዝናን ዋልታናን ንሱ እዩ ኣብ ቅዱስ ስሙ ስለ ዝተኣመና ኸኣ ብኡ ንሕጐስ ኣሎና ኦ እግዚአብሔር ከምቲ ብኣኻ ተስፋ ዝገበርናዮ ምሕረትካ ኣብ ልዕለና ይኹን ካልኣይ ንባብ ካብ ካልእቲ መልእኽቲ ሐዋርያ ጳውሎስ ናብ ጢሞቴዎስ ካብ ምዕራፍ 1 ካብ ፍቕዲ 8 ደጊም ንጎይታ ብምምስካርን ብኣይ ብእሱርን ኣይትሕፈር እኳ ደኣ በቲ ኣምላኽ ዝህበካ ሓይሊ ምእንቲ ወንጌል ምሳይ መከራ ጽገብ ንሱ ብግብርና ዘይኮነ ብፍቓዱን በቲ ብክርስቶስ ኢየሱስ ዘመናት ቅድሚ ምጅማሩ ዝተዋህበና ጸጋ ኣድሓነና ብቅዱስ ጽዋዓውን ጸዋዓና እዚ ጸጋ እዚ ብምምጻእ መድሓኒና ኢየሱስ ክርስቶስ ተገልጸ ንሱ ንሞት ስዒሩ ንህይወትን ንዘይሙማትን ብወንጌል ናብ ብርሃን ኣውፅኦ ናይ ሎም ወንጌል ካብ ወንጌል ማቴዎስ ካብ ምዕራፍ 17 ካብ ፍቕዲ 1 ትርኢት ኢየሱስ ከም ዝተለወጠ ኢየሱስ ድሕሪ 6 መዓልቲ ንጴጥሮስን ንያዕቆብን ንዮሐንስ ሓውን ወሲዱ ንበይኖም ናብ ነዊሕ እምባ ኣደየቦም ኣብ ቅድሞም ድማ ትርኢቱ ተለወጠ ገጹ ከም ፀሓይ በርሀ ክዳኑ እውን ከም ብርሃን ጻዕደወ እነሆ ሙሴን ኤልያስን ምሳኡ ክዘራረቡ ተራእይዎም ጴጥሮስ ከዓ ንኢየሱስ ጎይታይ ንኣና ኣብዚ ምንባር ጽቡቕ እዩ
فقد كان تدعى خوينس أبزي سلسة داس كسرح حدا نعخا حدا نموسي حدا ون إلياس بولو جنا بيتروس إنا تزارب خلو بروه دمنا أنسلالوهم نو دما خفت دبنا زفكرو باوز تحقسكو ودي إزي إيو نعو سمعوه زبل دمسي تسمعي دقب مزامرتو إزي سمعهم بقنبارهم تدفو أزيوم نافو يسوس قرب إلو تنكيم أمو تنسو أي تفرهون بولم عينتم للعلو قلا حنت أبولو دما بزيكا يسوس بينو حدقوا أي رأيون كابن باخور دخلو يسوس ودسب كموتات كسع زتنسي نزيز رأخمو نحدقوا أي تنقرو إلو أزازوم إزي بسرات وانجل قويتانا إيو بحق فقرات حواتين حتين أبزي مقدي نعبي صوم نهو قويتانا المدحانيان تسفانان يسوس كريستوس حدا تمكرون أستماقرون نايتن سعي خمز هلوهم قبره نمان تو حدن يعقوبن يوحنسن نبيتروسن سلسة غفتهم تغتلتو نريا لنا تمكرون نايتن سعي انتايز مثل كمي أبتي عبي ناب انبا وسيدو نبينهم ناب نوح انبا أديبهم يبلنا من يمجيهم بيتروسن يعقوبن يوحنسن حون يعقوبهم نزيهم تمكرون نايتي تمكرون أستمعرون نايتي تنسعي انتايز مثل أو خايري ولو برهان صحايري ولو تريتو تغيره تلوت أنا يسوس تريت قلتو خمس صحاي برهي نزي فقرات حواتين حاتين كن مكرون كان استمعرون بعين لبونانا كدانون كان برهان صعدوه نزيون بعين لبونانا كن مكرون كان استمعرون إنه خا موسين إلياسن موسين نتي بمولو حقي نبولي كيدان زلوين زوكليو إلياس كان نبيات بمولام سلز مولو إزي مساو خزارا ربو ترايو مسمن مس يسوس نازراوي إزي تتمكرون أستمقرون فقرات حواتين حتين بحق خازا أقداسي خمي إتي مقدي ناوي قصوز وستنا زلو نخنري نفتمكرون أستمقرون نايتن ساي نغنميتن نلعلن نافتي هلاوي ناي أملاخ نبونا موسى نبونا إلياس أوزلوا ملو سئلي ناي سنة فترة ملو سئلي ناي تاريخ دحنتنا نري فقرات حواتين حاتين نزي تمكرون استمعرون بحقي قريمو بيتروس حونا ني يسوس كم زغولون سمع وقويتاي أنا أبز منبر صبوقيو كيف هاللوزي بحقي كيف هاللو بهتالو كون فسها وسلام نبلا مزمور ناي ترسع أبتنسى فاسيكا كريستوس تنسى موتان إلا مزجمرنا كون فسها وسلام إلا أنا نزازم سلازي فسها لو دستالو سلام لو سلازي بيتروس حاونا نزي مستمقرن مستمكرن أبز منبر صبوقيو فقد كان ترى خوين سيبلون يسوس أبز سلسة داس كنسرح كيف هاللو بزي بجاها سلسة داس كنسرح حدا نعخا حدا نمسي حدا وني إلياس أبز حدار كنكبر أبز خنطايس خنا تصبوي زي بهتالو يبل كوتات تلوخوغن أي رئي لنا بنا بيتروس إذا سين تمكرون استمقرون نمتوابعي زتوهاوي إمر جنا يسوس أمسكال كوعلا لو جنا يسوس بيتي زلو سرعتنا بيت هايمانوتن بيت منجستن بوخسك على لو أفتن سعيد حرايز مت تمكرويو تحرموتي زلو تتنسعي كين موت تنسعي البون فقرات حواتين حتين عارف سقلات مسؤول كاي تنسعي سنبت تنسعي متان زلو اتسنبت كين معاربخ متسعي خيلن فقرات حواتين حتين يجمرا موت تحراي تنسعي زلو نعيو بزريخا حونا باولوس صبغي يقولصلو نبيتروس كن تيموثيوس كصحفولو خلو دقيم نغويتا بمسكار باي بأسور يتحفر يبلو وقادا بتا أملاخ زهبك حيلي ننت وانجيل مساي مس باولوس مالتي مكرات صقاب نسو بقبرنا زي كونه بفقادو بيت بخرصوص يسوس زبنات كين مجمارو استوهابنا صقان أدحاننا وقدس وعاون صوعنا الصقازي بممسا مدحان ناس كرصوص تقلسي نسو نمو سعيرو
ንህይወትን ንዘይሙማትን ብወንጌልና ብርሃን አውጽኦ እዚ ብዘይሙማት ስለዚ ዘይሙማት ዝመጽእ ድሕሪ ሞት እዩ ፍቁራት ኣሕዋተይን ሓተይን ትንሳኤውን ዝመጽእ ድሕሩ እዩ ስለዚ ነዚ ይገልጸሉ ገና ጴጥሮስ እናተዛረበ ኸሎ ትደበና ይብኸድኖ አንጸላልዮም ነው ድማ ካብቲ ደበና ታዕቢ ድምጽ ንሰምዕ ፍቁራት ኣሕዋተይን ሓተይን ኣብ ገሊላ ኣብ ሊባኖ ኣብ ሩባ ዮርዳኖስ ኢየሱስ ኣብ ጥምቀት ዝሰምዖ ንዑ ክድገም ከሎ ንሰምዕ ንስኹም እንታይ እቲ ድምፂ ዘፍቁሮ ብኣውስ ተሓጐስኩ ወደይ እዚ እዩ ንዑ ስምዕዎ ንመን ኢየሱስ ናዝራዊ ዘፍቁሮ ሓደ ድምፂ ናይ ተፈቃር ኣቦይ ዘፍቁሮ ብኣውስ ተሓጐስኩ ወደይ እዚ እዩ ንዑ ስምዕዎ ዝብል ድምፂ ተሰምዐ ካብቲ ደበና ናይ ድምፂ ናይ ተፈቃር እግዚአብሔር ኣቦ ድምፆም ከዓ ነዚ ሰሚዖም ብግንባሮም ተደፍኡ እቶም ደቂ መዛሙርቱ ሰንበዱ ተደፍኡ ኣዝዮም ድማ ፈርሁ ዘፍርህ ስለ ዝኾነ ኢየሱስ ቅርብ ኢሉ ተንከዮም ይብል እሱን ተንኪፉኒ ቅርብ ኢሉ ተንከዮም ንዓይን ዓኻ ንዓኺ ክትንክፈና ኢና እንደለ ዘለና ፍቁራት ኣሕዋተይን ሓተይን ኣብ ዛዕቢ መገዲ ናይ ጾምን ናይ ዝንገብሮ ዘለና ሲኖዶስ ናይ 9 መዓልታት ብዘይ ዳሕራይ ከዓ ዓይንቶም ንላዕሊ ቆላሕ ኣይትፍርሁን በሎም ተንሱ ኣይትፍርሁን በሎም ተንክልተ ቃላት ዘድልያና ኣብ ብሓባር ንሰምዐን ፍቁራት ኣሕዋተይን ሓተይን ተንሱ ኣይትፍርሁን በሎም እዚ ክብለና ንህዝቢ እግዚአብሔር ፍቁራት ኣሕዋተይን ሓተይን ዛዕቢ ጾምን ጸሎትን ጻዕርን ንገብር ኣለና ዝንገብሮ ዘለና ናይ 9 መዓልቲ ሲኖዶስ 40 መዓልቲ ናይ ጾም 50 መዓልቲ ናይ ፋሲካ ፍቁራት ኣሕዋተይን ሓተይን ብድምሩ 9 መዓልቲ ዕላማና እንታይ ነዘን ቃላት እዚኣተን ክንሰምዐን እዩ ተንሱ ኣይትፍርሁን ተንክልተ ቃላት ተንሱ ካብቲ ውድቀት ኢና ክንትንስእ ናበይ ንቅድሚትን ንላዕልን ንድሕሪትን ንታሕትን ክንከይድ ጽኒሕና ተንሲና ብትብዓት ንፍርሃት ስዒርና ንቅድሚትን ንላዕለ ክንከይድ ከም ህዝቢ ኣምላኽ ከመይ ንሕና ኣብ መገዲ ዘሎ ህዝቢ ኣምላኽ ኢና ሲኖዶስ ማለት ንሱ ማለት እዩ ብሓባር ዝጓዓዙ ህዝቢ እግዚአብሔር ስለዚ ነተን ክልተ ቃላት ተንኪፈናኒ ኢየሱስ ቅርብ ኢሉ ተንከዮም ወጎይታ ተንኪየና ንብሩኽ ሓወይ ንብሩኽ ተሓፍተይ ንዓይ ንኹላትና ህዝቢ እግዚአብሔር ተንኪየና እሞ ኣሕውየና ተንሱ ኣይትፍርሁን በለና ምንቲ ክንትንስእ ብትብዓት ምንቲ ክንትንስእ ከም ቁሱል ማሕበረሰብ ንሕውየትናን ንገስጋስናን ዓይንቶም ንላዕሊ ቆላሕ እንተበላ ድማ ብዘይካ ኢየሱስ በይኑ ሓደ እኳ ኣይረኣዩን ስለዚ ካብ ዓይኖም ከዓ ኸደ ነዚ ከዓ ኣይትንገሩ ክብሎም ከሎ ንሰምዕ ወዲ ሰብ ካብ ሙታት ክስተዓትንስእ እዚ ዝተመከርኩሞን ዝተማቐርኩሞን ንኻልእ ሰብ ኣይትንገሩ ክብሎም ንሰምዕ ኣማን ብኣማን ንሱ የድሊ እዩ ከመይ እንተ ነገርካዮ እውን እቲ ሰብ ክርድኦ ይክእልን እንተ ሰበኽካዮ እውን ክርድኦ ይክእልን ተመክሮን ኣስተማቕሮን ይሓትት እዚ ስለዚ ኣይነገሩን ንሳቶም ድሓርዮም ዝነግሩ ዘለዉ ማለት እዩ ስለዚ ፍቁራት ኣሕዋተይን ሓተይን ኣብዚ ብሓቂ ናይ ኢየሱስ ትርኢቱ ምልዋጥ ኮታ ናብቲ ሰቦና ሙሴ ሰቦና ኤልያስ ኣብ ምሳብ ምስትህላዌ ናይ ተፈቃር ኣቦኡ ፍቁር ወደይ ንሱ እዩ እሞ ስምዖ ክብለና ከሎ ክንሰምዖ እሞ ክነስተማቕሮ ነዚ ኣስተማቒርናስ ንሕና ከዓ እቲ ቃላት ንዖም ዝበሎም ተንኪዎምስ ንሕና እውን ክትንክየና እሞ ተንሱ ኣይትፍርሁ ክብለና እሞ ንሕና ከዓ ብትብዓት ተንሲና ፍቁራት ኣሕዋተይን ሓተይን ግብረ ፍትሕን ግብረ ሰናይን ክንከውን ሓቢርና ንጸሊ ኦ ጎይታ ናይ ሰላምካ መሳርሒ ግበረና ጸልዩ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ውግእ ኣብ ዘለዎ ዕርቀ ሰላም ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሜን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘላለም ዓለምን ኣሜን